እምበሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለዳ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንኹልና ክጠቕመና፣ ክምህረና፣ ከንቅሓና ዝኽእል እዩ ዝበልክዎ ዜናታት ናይ ዓለምና ካብ ኩሉ ኩርናዓት ዝመፀ፣ ምሳና ንዓና ክሕግዝ ዝኽእል ዝበልክዎ፣ ክንፈልጦ ዘለና፣ ክንመሃረሉ ዘለና ሓበሬታ ሒዘልኩም ቀሪበ ኣለኹ። እምበኣር ሎሚ ንሪኦ ሓደ ኣዝዩ ኣሰካፊ ኩነታት ኣብ መንጎ ክልተ ኣዝየን ዓበይቲ ሃገራት ቻይናን ህንድን፣ 1.4 ቢልዮን ዘለወን ህዝቢ ነፍሲ ወከፈን፣ ከባቢ 2.8 ቢልዮን ህዝቢ ዓለምና ዝቕመጠን ሃገራት ኣብ ሓደ ዘይተደልየ ወተሃደራዊ ረጽሚ ገጸን ይኸዳ ኣለዋ። እንታይ እዩ እቲ መበገሲ? ስለምንታይ ክኸውን? ዝያዳ እዛ ጉዳይ እዚኣ ኣብ መወዳእታ፣ ፕሬዚደንት ኢሳያስ ኣብ ዝሓለፈ እዋን እውን ተዛሪብላ ነይሩ። እንታይ እቲ ዕላማ ክንሪኣ ኢና። እዚኣ እንታይ ኣጋጢሙ ዘሎ ክንርኢ ኢና። ኤውሮጳ ኣብዚ እዋን እዚ ንዘይተርፍ ግዱድ ዕስክርና ይዳለዉ ኣለዉ። እዚ ድማ ኣብ ምኽንያት ስዊድን ኣካል ናይ ኔቶ ዝኾነትሉ ብዛዕባኡ ኣብ ዝተገበረ መግለጺታት ክንርኢ ኢና። ሚኒስትሪ ምክልኻል ናይ ኣሜሪካ፣ ናይ ጀርመን ኣብ ስዊድን ኣብ ዝዞረሉ ዘሎ ካብኦም ተመክሮ ወሲዱ ንባዕሉ ኣብ ሃገሩ ግዱድ ዕስክርና ንምእታው እንታይ እንታይ ስጉምቲ ክወስድ ከም ዘለዎ ክዛረብ ኣሎ። ስለዚ እዚ ኩነታት ዓለምና ናበይ ትኸይድ ኣላ ብኩሉ መንገዲ ክንሪኣ ክንፍትን ኢና። ፕሊስ ላይክ ግበሩ፣ ሰፖርት ግበሩ። ኣብ መንጎ ድማ ንቁጠባና ዝሕግዝ ምኽርታት እውን ክህብ እየ። So first of all, let's start በዚኣ ለንቀነ ዘላ ቀንዲ ብሬኪንግ ኒውስ ዘላ ኣብቲ ናይ ውግእ ከይኣተና ከለና ነዚኣ ንስማዕ እስኪ። What's going on with China, with Sweden? ስዊድን ዘለኹም ድማ እዚኣ ተገድሰኩም ትኸውን እያ። Now let's turn our attention to Sweden. Yesterday it became a full-fledged member of NATO, member number 32. After almost 2 years of waiting, the Swedish flag will finally fly at the NATO headquarters. The country's prime minister is thrilled. This is a historic event for our country. After more than 200 ድሕሪ 200 ዓመት ኣይ ምስቲ ኮይና ማእከላይ መንገዲ ሒዛ ን200 ዓመት ድሕሪ ምኻዳ ነቲ ኒውትራሊቲ ማእከላይ መንገዲ ገዲፋ ኣካል ናይ ኔቶ መበል 32 ኣካል ናይ ኔቶ ብምዃን ምስ ኔቶ ተጸንቢራ ኣላ። እዚ ምጽንባር እዚ ምናልባት ካብ ኔቶ ምክልኻል ክትረክብ ትኽእል ትኸውን። እንታይ ሪስክ ከስዕበላ እዩ ግን ጽንሕ ኢልና ክንሰምዕ ኢና። ካብቲ ኩሉ ዝነበረቶ ወፂኣ ናብዚ ክትከይድ ብቁጠባን ፖለቲካን ብፀጥታን እንታይ ስግኣት ክህልዋ ይኽእል፣ እንታይ ኣድቫንቴጅስ ክህልዋ ይኽእል ክንሪኦ ኢና። እዚ ድማ ከምኣ ክልተ ሃገራት እየን ነይረን፣ ኒውትራል ሃገራት፣ ስዊድንን ስዊዘርላንድን ይበሃላ። ስዊዘርላንድ በታ ኒውትራል ምዃና ክትቅፅል መሪፃ ኣላ። ንክንደይ ግዜ ክንሪኦ ኢና። Listen carefully now. 100 years of non-alignment, Sweden has joined the Western defense community. Together, we become stronger and safer. It's a big step, but at the same time, a natural step. The membership means that we have come home. Men samtidigt ett naturligt steg. It says Sweden has come home. But to do that, they had to abandon about 200 years of neutrality. Sweden, along with Switzerland, was known for this neutrality. And like with Switzerland and Nazi gold, neutrality was lucrative for the Swedes as well. The last war they fought was in the early 1800s, some 200 years ago. Since then, no one has directly engaged with Sweden, not even during the two world wars. During World ትሰምዕዋ ዶ ኣለኹም? It's really, really strange. ቅድሚ 200 ዓመት እያ እዛ ሃገረ ስዊድን ኣብ ውግእ ተጸሚዳ ነይራ። እቲ ዝኸፍአ ታሪኽ ናይ ዓለምና ቀዳማይ ኲናት ዓለም ካብ 1914 ክሳብ 18 ጀርመን ኣብ ጎረቤታ ንኩሉ ዓለም ምስ ኩሉ ኤውሮጳ ከተቃጽል ከላ ስዊድን ከምኡ ድማ ስዊዘርላንድ ኣይተተንክፋን። ካልኣይ ኲናት ዓለም ኣብ መንጎ ቀዳማይ ኲናት ዓለምን ካልኣይ ኲናት ዓለምን ካብ 1914 ክሳብ 45 ልዕሊ 100 ሚልዮን ሰብ መይቱ ኣብ ኤውሮጳ። ልዕሊ 100 ሚልዮን። እዚ ክልቲኡ ውግእ ንስዊድን ኣይተንክፋን፣ ንስዊስ ኣይተንክፋን። And now ክሳብ ክንደይ ናይ ሕጂ መራሕቲ ሕማቓት ምዃኖም ካብዚ ኢኻ ትምሃር። እቲ ዝኸፍአ ታሪኽ ናይ ዓለምና ከማን ክጸልዋ ዘይከኣለ፣ ሕጅስ ራሻ መጺኣ መበል ሳልሳይ ግዜ ከይትወረና ኢሎም ናብ ኔቶ ይኣትዉ ኣለዉ። This is very strange ንዓይ። ዓለምና ድማ ኣብትን ኣብትን ዝኣትዉ ዘይኮነስ መንጎኛታት፣ ሓያላት መንጎኛታት ሰላም ከምጽኡ ዝደልዩ እያ ትደሊ እምበር፣ ኣነ ምዚ፣ ኣነ ምዚ፣ ኩስቶ ሕምቕ፣ ኩስቶ ይሓምቕ ዝብል ከምኡ ኣይኮነን ትደሊ ዘላ። ግን again, this is ንኤውሮጳ ትኸዶ ዘላ መንገዲ ጸጸኒሑ ዘገርም ጥራይ እዩ። ንቐጽል። ስዊድን ትኣክል እዚ ኩሉ ናይ ዓመታት ተመክሮ ዘለዎ ሃገር ናው ዝኾነ ይኹን ናብኣ ዝመጽእ ስግኣት ዘየለ ናብ ኔቶ ኣትያ ኣላ። ኣብ ኔቶ ምእታዋ እንታይ እቲ መኽሰብ፣ እንታይ እቲ ክሳራ ሕጂ ክትርእይዎ ኢኹም። በስ ናው። World War II, Sweden served as a refuge. Thousands of Jewish people from Europe took shelter in Sweden, as did children from Finland. Sweden could give them sanctuary because no one was attacking it. And the neutrality provided business opportunities as well. Sweden infamously provided iron to the Nazis, helping fuel the German war machine while staying clear of Allied guns. But now it seems neutrality is no longer profitable. Sweden fears that the risk from Russia is too great. Russia's war on Ukraine is too So, ስዊድን ከምኡ እውን ስዊትዘርላንድ፣ እዘን ክልተ ሃገራት ኣዝየን ሃብታማት እየን። One of the reason፣ ሓደ ካብቲ ምኽንያት መህብተሚ እየን፣ ኣብቲ ቀዳማይን ካልኣይን ኲናት ዓለም ክግበር ከሎ፣ ኣብ ቀዳማይ እቲ ንጉስ ዊልያም ዝበሃል ዝነበረ ጀርመናዊ፣ ቢስማርክ፣ ድሓር ድማ ዊልያም፣ ኣብቲ ካልኣይ ድማ ሂትለር ኣብ ዝነበሩሉ ስልጣን፣ እዚኦም ክልቲአን ሃገራት ከሲቦም እዮም። ስዊትዘርላንድ፣ ስዊድን ክልቲኦም። ስዊትዘርላንድ ብዙሕ ገንዘብ ናይ ጀርመን ኣብቲ እዋን እቲ እውን ናብ ስዊትዘርላንድ ይመፅእ ከም ዝነበረ፣ ስዊትዘርላንድ ድማ ኣብቲ ጀርመን ኣብ ውግእ ተፀሚዳትሉ ዝነበረት ናይ መድሃኒት ድዩ ናይ ገለ ኢንዱስትሪ ናታ ንምምዕባል ተጠቂማትሉ እያ እቲ ግዜ። ስለዚ እዚአን ክልቲአን ሃገራት ነቲ ሃጓፍ ናይ ውግእ ካልኦት ሃገራት ክቃፀላ ከለዋ ኢንዳስትሪ ናተን ቢልድ ገይረን እየን። ክሳብ ሕጂ ድማ ኣብ ቅድሚት ሰሪዕወን ኣሎ። ስዊትዘርላንድ ነቲ ትራዲሽን እቲ ነቲ ባህሊ እቲ ክትገድፎ ኣይትደልን እያ። ኣነ ኣብ ስዊትዘርላንድ ስለ ዝቕመጥ ስፔሻል ኤዲሽንስ ኣካል ናይ ኤውሮጳዊ ሕብረት ኣይኮነትን፣ ኣካል ናይ ዩሮ ኣይኮነትን፣ ኣካል ናይ ኔቶ ኣይኮነትን። UN እውን ትማሊ ኣትያ፣ ኣካል ናይ UN እውን ኣይነበረትን። ስለዚ ስዊትዘርላንድ ነዚ ፍሉይነት ናታ መመሊሳ ከተደንፍዓሉ እያ ትደሊ። By the way፣ ንእግረ መንገዲ ክጠቕሶ፣ ዓለም ኩላ ብቢትኮይን ሕማቕ እዩ ክትብል ከላ ስዊትዘርላንድ ቤዝ ናይ ቢትኮይን ገይራ ኣላ ቅድሚ 3-4 ዓመት ጀሚራ። ስለዚ ኩሉ ግዜ ዕድላት ኣበይ ኣለዉ ስዊትዘርላንድ ትጥቀመሉ እያ። ኣብዚ እዋን እዚ ግን ኢቭን ስዊትዘርላንድ ኣብ ዘየድልያ ጉዳይ ክትኣቱ ጀሚራ ኣላ። እዚ ከዓ ሓደ ካብቲ ድኻምነት ናይ መርሕነት፣ እቶም የማናውያን ክንፊ ብጣዕሚ እዮም ዝነቕፍዎ። ኣብ ግዜ ኮቪድ ዓለም ምሉእ ቁጠባታቶም ዓፅዮም ከለዉ እዚአን ክልቲአን ሃገራት ኣይዓፀዋን። ስዊድን ኣይዓፀወትን፣ ስዊትዘርላንድ ድማ ኣይዓፀወትን። ዋላ እኳ ብልዑል ብዙሕ ፀቕጢ ይመፆም እንተነበረ፣ ስዊትዘርላንድ ጠቕላላ እቲ ናይ ኣገደስቲ ክፋላት ናይ ቁጠባኦም ብጀካ ሓደ ሓደ ስቴትስ፣ እቲ ናይ ቱሪዝም ድዩ ናይ ገለመለ እቲ ኣገዳሲ ዘድልዮም ክፋል ከፊቶሞ ነይሮም። Let's leave this out። ነዚ ንግደፎ። እንታይ ንክብል እየ ዘምፃልኩም ዘለኹ? እቲ ዘይሻራውያን ሃገራት ምዃኖም ብዙሕ መኽሰብ እዩ ነይርዎም። እንተኾነ ኣብዚ እዋን እዚ ንስዊድን ኣየኽስባን እዩ። ምክንያቱ ስዊድን ኣካል ናይ ኤውሮጳ ሕብረት ኮይና እያ፣ ኣካል ናይ ዩሮ እያ፣ ዋላ ባጤራ ናይ ዩሮ እንተዘይተጠቀመት ኣካል ናይ ዩሮ እያ። ካልእ ኩሉ ኣብቲ ውሽጢ ስለ ዝኣተወት ኣብቲ ኔቶ ምእታዋ ድማ ዘይተርፍ እዩ። ሕጂ እቲ ፀገም በን ገይሩ እዩ ክመፅእ ስምዑ። Too close to home. So in 2022, Stockholm decided to throw its lot with the West. And since then, it has patiently been waiting for NATO membership. That wait ended yesterday, and the Swedes seem delighted. I think that's feel much safer now. Before we was outside and feel a little bit alone. Now it's safer. For me, it's safer because we are neighbor of Russia. Finland between, but we need it. Definitely we need it. Russophobia has sent Sweden So እንታይ ክብል ፀኒሖም? ቀደም ቁሩብ በይንና ኮይኑ ይስምዓና ነይሩ። ሕጂ ግን ምስ ኣሕዋትና ኤውሮጳውያን ስለ ተፀንበርና it feels safe፣ safe ይብላ ኣሎ። ውሕስነት፣ ርግኣት ወይ ከዓ ስግኣት ዝነበረናስ ዝተኣለየ ኮይኑ ይስምዓና። ኣብ መንጎኦም ካብ ራሻ ዘለዎም ፍርሂ ይገልፅ ፀኒሑ ማለት እዩ። Okay, but ምስዚ ናይ ኔቶ ምእታዎም እንታይ ሪስክ ኣለዎም? ፅንሕ ኢልና ክንሪኦ ኢና። እስከ let's see፣ ለንቀነ ድሓን ብክልተ መንገዲ ክንሪኣ ኢና። NATO's eager arms. But remember, this is NATO. As former US President Donald Trump likes to say, they aren't running a charity. Even when a nation is not paying their fair share, they do bring something to the table. In Sweden's case, it's the domination over the Baltic Sea. This is the Baltic. Sweden dominates it. And now Sweden is part of NATO. So NATO controls the entire region by extension. And Russia has minor outlets here. But the region has effectively been closed off for Moscow. This Nordic wall will deter any Russian ambitions in the Baltic Sea. At least that's what the West hopes for. But painting the map blue was not NATO's only reason. So again, እቲ ናይ ስዊድን ኣብ ኔቶ ምእታዋ ስትራቴጂካሊ ነቲ ኔቶ ኣዝዩ ኣገዳስነት ዘለዎ እዩ። ብፍላይ ነቲ ባልቲክ ሲ ዝበሃል ንዑ ንምቁፅፃርን ኣብኡ ዝለዓለ ሓይሊ ንክህልዎምን ክጠቕሞም እዩ። ምክንያቱ በቲ ሓደ ሸነኽ ኩለን ንሪአን ኣለና፣ ኤስቶኒያ፣ ላትቪያ፣ ሊትዌኒያ፣ ፖላንድ፣ ጀርመኒ፣ ዴንማርክ፣ ኖርዌይ፣ ስዊድን፣ ፊንላንድ። ስለዚ ጠቕላላ ነቲ ባልቲክ ሲ ንክቆፃፀርዎ ነቲ ኔቶ ዓቕሚ ሂብዎ ማለት እዩ። ጠቕላላ ንዑ ሰራውንድ ንክገብርዎ። ኦኬ፣ ካልእ ከ እንታይ ኣድቫንቴጅ ኣለዎ? For bringing Sweden in. Capabilities, strong air force, submarine competence, intelligence, surveillance. He's talking about some world-class weaponry here. Gripen fighter jets, Gotland-class submarines, Carl Gustaf, and AT-4 anti-tank weapons. Sweden is bringing all of this to the table, adding even more lethality to NATO's arsenal. And they So ስዊድን ከ እንታይ ሒዛ እያ ናብቲ ኔቶ ትቐርብ ዘላ? የስ፣ ናይ ሰብመሪንስ ዓቕሚ ኣለዋ፣ ናይ ነፈርቲ ኩናት ኣለዋ ጥራይ ዘይኮነስ ዘፍሪ ካምፓኒ እውን ኣለዋ። ካልእ ፀረ ታንክ ዝኾነ ሓይልታት እውን ኣለዋ። ስለዚ ወታደራዊ ዓቕሚ እውን ዓቕማ ዝኾነ ሓያል ኣገዳስነት ዘለዎ ወታደራዊ ዓቕሚ ዘለዋ እያ። ኣካል ናይ ኔቶ ስለ ዝነበረት ገለ ክፋል ወታደራዊ ዓቕምስ ነይርዋ እዩ። ስለዚ ኣገዳሲ ወታደራዊ ዓቕሚ ሒዛ መፅያ ኣላ። ቅድሚ ናብ ካልእ ምስጋርና ግን ሓንቲ ቪድዮ ነይራ ለንቀነ ስዊድን ኣብ ኔቶ ምስ ኣተወት ሼር ዝገብርዋ ዝነበሩ፣ እዚ ሰራዊት ናይ ስዊድን እዚ እዩ ናብ ኔቶ ዝመፅእ ዘሎ፣ ከመይ ዝበለ ሓያል ሰራዊት ረኺባ እዛ ሃገር፣ ኔቶ ሕጂ ክሕይል እናበሉ የምፅዎ ነይሮም። እዛ ኣብቲ ናይ ወርሒ 6 ዝግበር ናይ ገለ ፓራድ ዝበሃል፣ I don't know፣ ናይቲ ግብረ ሰዶማውያን ዘብዕልሉ ግዜ ኣብቲ እዋን እቲ ሰራዊት ናይ ስዊድን ናይ ግብረ ሰዶም ባንዴራ ሒዞም እናሳዕስዑ ከለዉ ዘምፅዎ እዮም። ስለዚ ገለ ዓይነት ሰራዊት ሒዛ እያ ስዊድን ናብ ኔቶ ትቐርብ ዘላ ኢሎም ነዛ ስእሊ ኣብ ትዊተር የስግርዋ ነይሮም። እዚ ናባኹም ከምፃ ኢለ። So ንመለስ ኣብታ ርእስና፣ then we will move to the next. Their fair share too. Last year, Sweden promised to spend more than 2% of its GDP on defense, potentially exceeding NATO's requirements. So no matter how you look at it, this is a win for NATO. So again, Sweden adds another 700 million crowns. So ክሳብ 2% ናይ GDP ናቶም ናብቲ ወተሃደራዊ ዓቕሚ ናቶም ኢንቨስት ክገብሩ እዮም። ስለዚ መመሊሱ ወተሃደራዊ፣ ብካልእ ኣዘራርባ ኣብ ስዊድን ትቕመጥ ዘለኻ ሓደ ሓያል ክፋል ናይቲ ቁጠባ ገንዘብ ካብቲ ቁጠባ ተወሲዱ ናብ ወተሃደራዊ ዓቕሚ ኢንቨስትድ ክኸውን እዩ። ስለዚ this has an effect on the economy። እዚ ኣብ ኢኮኖሚ ብዘይ ወተሃደራዊ፣ ናብ ወተሃደራዊ ሓይሊ ኢንቨስት ዘይትገብር፣ ሰራዊት ክትሃንፅ ከለካ መግቦምን ስንቅኦምን ካልኦምን ብዙሕ ባጀት እዩ ዝወስድ። ስለዚ እዚ ባጀት እዚ ካብቲ ኢኮኖሚ ክወሰድ እዩ። ስዊድን ከዓ ኦልሬዲ ኣብ ዲፕ ክራይሲስ፣ ብርትዕ ዝበለ ክራይሲስ እውን ኣለዋ እዩ። ኢንፍሌሽን ልዑል ደረጃ ነይሩ። But at the end of the day, things are changing ነቲ ቁጠባ። There is one thing ኣብዚ ሕጂ ክንሰምዓ ደልየ But is it a win for Sweden? Because apart from the business opportunities, there was another advantage to neutrality. No nation would ever launch a nuclear weapon at a neutral country. And Sweden knew this. That's why it stuck to neutrality throughout the post-World War II period. But by joining NATO, Sweden risks being targeted in a nuclear first strike. It probably will not happen. We hope it doesn't. So እዚኣ እታ ሪስክ ናይ ስዊድን። ስዊድን ኒውትራል ሃገር ወይ ከዓ ዘይሻራዊት ሃገር ክትከውን ከላ ዝኾነት ሃገር ኒኩለራዊ ኣፅዋር ናባ ክትትኩስ ኣይትኽእልን እያ። ንኣብነት ስዊትዘርላንድ ዝኾነት ሃገር ኒኩለራዊ ኣፅዋር ክትትኩሳላ ከም ዘይብላ ውዑል ኣሎ። እዚ ስዊስ is already safe ማለት እዩ። ስዊድን ግን ካብዚ ወፂኣ እያ ሕጂ። Because they are not neutral፣ ራሽያ ዝኾነ ስግኣት ተሰሚዕዎም ነቲ ቅድሚ 200 ዓመት ከጋጥሞም ዘይክእል ዝነበረ ሕጂ ገለ ካብቲ ኒኩለራዊ ዌፕን ናብ ስዊድን ክትኩሶ ትኽእል እያ። ኣካል ናይ ኔቶ ስለ ዝኾነት ስትራቴጂካዊ ኣገዳስነት ኣለዋ እዛ ቦታ እዚኣ። እንታይ ኢላ? ገለ ካብቲ ኒኩለራዊ ኣፅዋር ናታ ናብ ስዊድን ክትኩሶ እዮም። ስለዚ ሰራዊት ናይ ራሽያ መፂኡ ክወሮም ዶ ስግኣት ወይስ ኒኩለራዊ ኣፅዋር መፂኡ ክሃርመካ? I think ንዓይ እቲ ኒኩለራዊ ኣፅዋር እዩ ሞር ስግኣት ኮይኑ ይስምዓኒ። ምክንያቱ ሰራዊት ናይ ራሽያ ንሙሉእ ኤውሮጳ ክቆፃፀሮ ኣይክእልን እዩ። I mean፣ ክንደይ ህዝቢ፣ ክንደይ ሚልዮን ህዝቢ እዩ ዘለዋ? ንዩክሬን ሙሉእ ከማን ክቆፃፀሮ ኣይክእልን እዩ ሰራዊት ዘለዋ ኣብዚ እዋን እዚ እዮም ዝብሉ። ስለዚ እቲ ዝዓበየ ስግኣት እቲ ኒኩለራዊ ኣፅዋር ክትኩሰልካ ተኽኢላ፣ እሱ ጥራይ እቲ ስግኣት። ስለዚ I think ስዊድን ሕጂ ኦልሬዲ ኣብቲ ሪስክ ዘለዎ ቫሪያንት ኣትያ ኣላ። ኒውትራል ከላ ዝኾነ ነገር ክትኩሰላ ዝኽእል ኣይነበረን። ሕጂ ግን ንዑ ገዲፋ ምስ ኔቶ ኮይና ኣላ። እቶም ስዊድን ዘለኹም ፅቡቕ ዕድል የጋጥምኩም። ኔክስት ጉዳይ፣ እዚ እቲ ብሓፈሻ ነቲ ሃይ ለቨል ክኸውን ከሎ ናብ ውሽጢ ኣቲና እንተሪና። At a ceremony in Washington, Swedish Prime Minister Ulf Kristersson called it a victory for freedom. Stockholm joined the alliance amid concerns about Russian aggression following the full-scale invasion of Ukraine 2 years ago. Sweden's accession to NATO comes as Germany's defense minister travels through Scandinavia. Boris Pistorius is looking for a potential blueprint for reintroducing conscription in Germany. So ከም ትሪእዎ ዘለኹም ሚኒስትር ዲፈንስ ናይ ጀርመኒ ናብ ስዊድን ከይዱ ኣሎ ምስቲ ሚኒስትር ምክልኻል ናይ ስዊድን ክራኸብ። ስለምንታይ? ስዊድን ግዱድ ዕስክርና ስለ ዝጀመረት፣ ጀርመን ድማ ካብኣቶምን ካብ ዴንማርክን ቀዲሑ ንባዕሎም ግዱድ ዕስክርና ክጅምሩ ይደልዩ ስለ ዘለዉ፣ ኮንስክሪፕሽን። ስለዚ ኢማጅን እዚ ኩሉ ዓመታት ንኤርትራ፣ እዛ ሃገር እዚኣ ብግዱድ ዕስክርና እናተባህለ ሳዋ፣ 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 በረኻ ዝነበረት ዓሲብዋ፣ ምድረ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ተተኺላ ጋዳሰይ መመልመሊት መንእሰይ ሩባ ሳዋ ሰያሰይ ዋሕስ ሃገር ክብረተይ ኣሰይ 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 ባርካ ከይሰይ። So እዚ ኩሉ ዓለማት ንኤርትራ ሃገራዊ ኣገልግሎት ብምግባራ ሰይጣናዊ ኦርጋናይዜሽን ከም ምባል እዩ ዝግለጽ ነይሩ። And very soon ነፍሲ ወከፍ ሃገር ነናታ ሃገራዊ ኣገልግሎት ወይ ከዓ ግዱድ ዕስክርና ክትጅምር እያ። ስለዚ ሃገራት ኩለን የድልየን እዩ ከምኡ፣ ብፍላይ ንኣሽቱ ሃገራት ከም ኤርትራ እሞ ከዓ ብዙሕ ስግኣት ዘለወን። ኤርትራ ግን ስግኣት ስለ ዘለዋ ከም ዘለዋ ስለ ዘይፈልጡ ኣይኮኑን ከምኡ ዝብልዋ ነይሮም። ኤርትራ ክትጠፍእ ስለ ዝደልይዋ ወታደራዊ ሓይሊ ክትገብር ኣይደልይዋን እዮም ነይሮም። ኤርትራ ከጥፍዋ ስለ ዝደልዩ ዝነበሩ ወታደራዊ ዓቕሚ ናይ ኤርትራ ጸላዕላዕ ይብሎም ነይሩ። ሕጂ ግን እታ ዝብልዋ እቲ ዝኹንንዎ ዝነበሩ ንባዕሎም ክገብርዎ ይብገሱ ኣለዉ። And this is the irony። እቲ ኣቃጫጭ ከመይ ገይሩ ተገምጢሉ ናቦም ይመጽእ ኣሎ ረእይዎ። Would require significant political backing. German Defense Minister Boris Pistorius is on a four-day tour of Scandinavia. An important part of his trip is to look at the models these countries are using for conscription. Because of Russia's war of aggression against Ukraine, there are new geopolitical realities and threats. And there's a growing realization that the German Bundeswehr not only lack resources, but people too. We are investigating a step that you have already taken. We suspended conscription in 2011. Now we are looking into reactivating it, and we are So እንታይ ዝብል ዘሎ፣ ካባኹም ንትስኹም ተኸተልኩሞ ስዊድን ሞዴል ናትኩም ንኽተል ኣለና፣ ንዑ ክንመሃሮ ንፍትን ኣለና። ንሕና እቲ ኮንስክሪፕሽን ወይ ከዓ ግዱድ ዕስክርና ኣብ 2011 ኢና ገዲፍናዮ። ሕጂ ድማ መሊስና ክንጅምሮ ንደሊ ኣለና እናበለ እዩ ዝኸይድ ዘሎ። እቲ ኩነታት ናበይ ገጹ ይኸይድ ከም ዘሎ ድማ ትርኢ ኣለኻ። ኤውሮጳ ውግእ ንነዊሕ እዋን ረሲዖሞ ነይሮም ክንብል ንኽእል ኢና። That's why ድማ ካልኦት ሃገራት ስግኣት ዘለወን ላግፂ ኮይኑ ይስምዖም ነይሩ። ከም በዓል ኤርትራ ግን ዓቢ ስግኣት እዩ ዘለወን ካብ ጎረባብተን። ስለምንታይ? መብዛሕተን ጎረባብተን ብነብሰን ዝመሓደራ ሃገራት ኣይኮናን። ብዙሕ ናይ ወፃኢ ምትእትታው ዘለወን እየን። Start with ኢትዮጵያ። ኢትዮጵያ ብዙሕ ናይ ወፃኢ ምትእትታው ዘለዋ፣ ናይ ወፃኢ ሓይልታት ኣብታ ሃገር ካልእ ስትራተጂ ክሰርሕሉ ዝፍትን እዮም። So what we see here፣ ኣብዚ እዋን እዚ ንሪኦ ዘለና ኩነታት፣ እቲ ስግኣት ክመፀካ ከሎ እንታይ ዓይነት ስጉምቲ ትወስድ? እቲ ኤርትራ ዝወሰደቶ ስጉምቲ ሌጂቲማይዝ ወይ ከዓ ቅቡልነት ናቱ ሕጂ ዝረኣየካ። የስ፣ 20 ዓመት ኣብ ግንባር ኮፍ ክብል ማንም ዝድግፎ የለን፣ ማንም ዝደልዮ ሰብ እውን የለን። እቲ ሕቶ ግን እንታይ እዩ? ኢማጅን ሕጂ ዩክሬን ስለምንታይ እቶም ሰራዊት ናቶም ዘይምለሱ? ባይ ዘ ወይ ዩክሬን ኣብዚ እዋን እዚ ኣይቀረብኳን ኣለኹ እምበር ብመኪና ከምዚ ናይ ኤርትራ ስግረዶብ ክንወፅእ ከለና ንገብሮ ዝነበርና ልክዕ ከምኡ ኮይኑ ኣሎ ኣብ ዩክሬን ካብ ሃገሮም ክሃድሙ። ዋይ ውግእ ስለ ዘሎ። ኢማጅን ኣብ ዶብ ናይ ፖላንድ ተታሒዞም እናቆጥቀጡ ብበትሪ፣ ኣብዚ ከምፅኦ ስለ ዘይክእል ናይ ዩክሬን ካብ ሕማቅ ክትዛረብ ስለ ዘይፈትዉ ኣብ ዩቱብ፣ ምክንያቱ እቲ ምዕራባዊ ዓለም ኣሜሪካ ትቆፃፀሮ ነገር ዩክሬን ክትዕወት ኣላ ክትብል እዮም ዝደልዩኻ። ዩክሬን ትሰዓር ኣላ ክትብል እቲ ሓቂ ክዝረብ ኣይደልይዎን እዮም። ስለዚ ካብ ዶባት ናይ ፖላንድ ድዩ ናይ ካልእ ብበትሪ እናቐጥቀጥካ ኢኻ ትመልሶም ነቲ መንእሰይ ከይሃድም። ስለምንታይ? ኣብቲ ውግእ ከይዱ ክመውት ዝደሊ ሰብ የለን። እቲ ውግእ ከዓ መጀመርያ ያ ዩክሬን ሃገርና ክንከላኸል ኢና ይብሉ ነይሮም። ድሓር ግን ምስ ረኣይዎ እቲ ኩነታት ኖ፣ እዚ መወዳእታ ዘይብሉ ውግእ እዩ። መንእሰይ ድማ መወዳእታ ዘይብሉ ውግእ ክኸውን ከሎ ህይወቱ ክመርሕ እዩ ዝደሊ። ስለዚ ዕላማ፣ ተሪር ዕላማ ዘለዎ ጥራይ ን30 ዓመት ከም ኤርትራ ዝቃለስ፣ ደጊሙ ድማ 30 ዓመት ኣብ ግንባራት ኮፍ ክብል ዝኽእል። ኣነ ንስኻትኩምን ብዙሓት ነዚ ኣብ ደገ ኮይንኩም ትሪእዎ ዘለኹም ነቲ ዕላማ እቲ ኣይከኣልናዮን ወፂእና። ምስ ወፃእኻ ግን የስ ምውፃእካ ፅቡቕ ኣይነበረን፣ ነቲ ሃገር ኣግዲዕካዮ ኢኻ። ምስ ወፃእኻ ግን ሕማቕ እናገበርካ ዲኻ ትነብር ወይስ በቲ ንስኻ ክትሕግዞ ትኽእል ክትሕግዝ ትኽእል? እዚ ግዜ ወስድ እዩ ንክርድኣካ። ኣብ መወዳእታ ክትሪኦ ከለኻ ግን እታ ሃገር ተድልየካ፣ እታ ኤርትራ ትበሃል ሃገር ክትህሉ ትደልያ ተኮይንካ እቲ ኣብ ኤርትራ ዘሎ እዩ ገይርዋ ዘለኹም። እቲ ኣብ ግንባር ንስኻ ገዲፍካዮ ዝኸድካ ንሱ ስለ ዘሎ ጥራይ ሃገር ዘላ። ገለገለ ሰባት ኣለዉ ዴሞክራሲ ተኮይኑ ኣርቲፊሻል እቲ ሃገር ብኣምላኽ ትሕሎ እዩ ዝመስሎ። መን ክሕልዋ እቲ ሃገር? ዴሞክራሲ ተኮይንካ እውን ዴሞክራሲ ዘይኮነን ስዊድን ዕስክርና ግዱድ ዕስክርና ትጅምር ዘላ። ዲሞክራሲ ካብ ናይ ደገ ስግኣት ኣየድሕነካን እዩ። ይሃሉ ኣይሃሉ ከዓ ኣገዳስነት የብሉ። ናይ ደገ ስግኣት ኩሉ ግዜ እዩ ዘሎ። ተረዲኹምኒ? ስለዚ we need to be very careful። እዚ ብሬን ዎሽ ዝገብረና ዝነበረ ኣተሓሳስባ ሕጂ እኳ ፅቡቅ እዩ፣ ቀሊል እዩ ንክትርድኦ። ምክንያቱ ዓዲ እንግሊዝ ግፋ ክገብሩ እዮም፣ ግዱድ ዕስክርና ክጅምሩ እዮም። ስዊስ ኣለዎም ኦልሬዲ። ኣብ ስዊስ ተለካ ይርዳእካ እቲ ውትድርና። ምናልባት ናይ ስዊስ ናይ ደገ ፀላኢ ስለ ዘይብሎም ወታደራዊ ታዕሊሞም ገይሮም ንገዝኦም እዮም ዝምለሱ። ወርሒ ድዮም 2 ወርሒ ኣብ 3 ዓመት ገለ እዮም ዝውድእዎ። እዚ ፅቡቅ እዩ፣ ሕማቅ እውን ኣይኮነን። እቲ ሕብረተሰብ ከዓ ጠጠው ክብል ኣይደልይዎን እዮም። ዋላ ሪፈረንደም ይገብር እዩ ኩሉ ግዜ፣ ህዝቢ ድማ ንደልዮ ኢና እናበለ እዩ ዘድምፅ። ስለምንታይ? ንፀጥታ ናቶም ስለ ዘገድሶም። ሃገር ሲ ንእሽተይ ሃገር እያ፣ ብዙሓት ጎረባብቲ ኣለዋ። ዝኾነ እንተጋጢሙ ኦፍኮርስ ውሑዳት እዮም፣ ግን ብዓቕሞም መሬቶም ከዓ ልክዕ ከምዚ ናይ ዓድና ስለ ዝኾነ ጎቦታት ስለ ዘለዎ ንክትከላኸል ቀሊል እዩ። ስለዚ ውሑድ ህዝቢ ኮይንካ ስትራቴጂክ ቦታታት ሰራዊት ተለካ ኣፅዋር ተሕሪስካ እሞ እቲ ቦታታት ተሕሪስካ ሃገርካ ክትከላኸል ትኽእል ኢኻ ዝብል እምነት ስለ ዘለዎም። እንታይ ንክብል እየ ዘምፃልኩም ዘለኹ? ኩለን ሃገራት ዝኽተልኦ መንገዲ እያ ኤርትራ ትኽተል ነይራ። እቲ እንኮ ፍልልይ ናይ ኤርትራ ናይ ካልኦት ሃገራትን ግን ኤርትራ እቲ መንእሰያ ንገዝኡ ንኸይከይድ እቲ ወያነ ብዝሒ ሰብ ስለ ዘለዎ ኣብ ግንባር ሰራዊቱ ኮፍ ኣቢሉ ካብ ደገ ሓገዝ ስለ ዝነበሮ ደሞዞም እናብልዖም ኣብኡ ኮፍ ኢሎም እቲ ህዝቢ ኤርትራ ኣብ ጉዳይ ናብርኡ ንኸይገብር ኣሲሩ እዩ ሒዝዎ ነይሩ። ኣሲሩ ሰሜን እዚ ዝበሃል ዝለዓለ ዕጥቅን ኣፅዋርን ዝሓዘ ሰራዊት ናይ ኢትዮጵያ ኣብ ዶባት ናትና ኮፍ ኢሉ ነይሩ። ከመይ ገይሩ እዩ ኤርትራ ሰራዊታ ንድሕሪት ክትመልሶ? ከመይ ገይራ እያ ነቲ ዶብ ገዲፋ ንውሽጢ ክትኣቱ? ምክንያቱ ኣብ ውሽጢ መሬት ኤርትራ ኮፍ ኢሎም ዘለዉ ሰራዊት ነቲ ብይን ናይ ኮሚሽን ዶብ ጥሒሶም ዘለዉ። There's no logic into it። ስለዚ we have to be very clear እቲ እንታይ ይካየድ ኣሎ ኣብቲ ሃገር። ለንቀነ ሓንቲ ኣዛራቢት ኣርእስቲ ኣላ፣ ክልተ ሰለስተ ከርእየኩም እየ። መጀመርያ እሞ በዚኣ ንጀምር። ኣብዚኣ ሕጂ ቻይናን ህንድን ከመይ ገይሮም ሓድሽ ድራማ ተጀሚሩ ኣሎ። And this is part of እቲ ናይ ኣሜሪካ ብድሕሪ መጋረጃ ትሰርሖ ዘላ እያ። Let's listen። ድሓር ኢሳያስ ዝያዳ ክገልጾ እዩ እዚ። China is preparing for a sea war against India and America. Let me repeat that. China is preparing for a sea war against India and the US. Chinese President Xi Jinping has already sounded the war bugle. He has met a delegation of the People's Liberation Army, also China's armed police force. He told the teams to start preparations. What kind exactly? The security teams have been told to build cyberspace defense systems. Additionally, improve the ability to maintain national security. The Chinese state broadcaster quoted Xi asking the Chinese armed forces to coordinate the preparations for maritime military conflicts, the protection of maritime rights and interests, and the developments of the maritime. So, what is happening right now? ዓለምና ብኩሉ መኣዝን ኣብ ምትፍናን ናይ ሓይሊ እያ ዘላ። ተረዲኹም ኣለኹም? ቀደም ሓደ ጎብለል እዩ ነይሩ፣ ንሱ ዝበሎ እዩ ዝስማዕ ነይሩ። ንሱ ድማ ኣሜሪካ እዩ ዝበሃል እቲ ሓይሊ። ዝደለዮ ይገብር፣ ካልኦት ተሪኦም ድማ ግደፎ እስኻ ወላ ተዓሚፅካ ሃሉ ስቕ በል ተዘየለ ክጭፍጭፈካ እየ ኢሉ ስለ ዘፈራርህ ካልኦት ሃገራት ፈሪሀን ስቕ ብላ ነይረን። እተን ዝበላ ድማ ብገዳን ብገለን ዝከተን ፀግባ ማለት እዩ። እተን ኣይንሰምዕን ኢና ንሕና ዝመስለና ክንገብር ኢና ዝብላ ዝነበረ ማለት እዩ። But right now, there is another power in the house. It is called China. There is another powerful country, China ትበሃል ኣላ። ኣብ ጎና ድማ another superpower Russia ዝበሃል ኣሎ። እዚአን ክልቲኣን ሃገራት ድማ ኣዝዩ ጥቡቕ ዝኾነ ዝምድና ፈጢረን ኣለዋ። ቅድሚ እዚኣ ናይ ህንዲ ዘረባ ዝብልዋ ዘለዉ እስከ ነዚኣ ንስማዕ። ኣብ መንጎ ቻይናን ኣሜሪካን ዘሎ ፊሎዞፊ ንክርድኣና እዚኣ ንስማዓያ። ኩሉ ግዜ ግን ፕሊስ ላይክ ምግባር ኣይትረስዑ፣ ነዚ ቻነል ሰፖርት ይገብሮ እዩ። So I'm going to give you this one። ነዚኣ እናሰማዕኩም ጽንሑ ደሓን። Maritime economy. Just look at the timing of this comment. There has been a flare-up in the South China Sea, one that the Philippines is calling the most serious yet. The Chinese Coast Guard at the table in the international system, you're going to be on the menu. ኣንቶኒ ብሊንከን ኣብ ናይ ሙኒክ ሴኩሪቲ ኮንፈረንስ ዝተዛረቦ እዩ። ንስኻ ኣብቲ ጣውላ እንተዘየለኻ፣ ኣብቲ ጣውላ ናይ ዲስካሽንስ እንተዘየለኻ፣ ኣብ ሜኑ ኢኻ ዘለኻ ዝብል ኣዘራርባ ኣሎ። ኣብቲ ጣውላ ናይ ዲስካሽንስ ኣብ ቦታታት ተደየለኻ፣ ኣብ መግቢ ኢኻ ዘለኻ፣ ንዓኻ እዮም ክበልዑ ኣብቲ ጣውላ ኮፍ ኢሎም። እቲ ዘገርም ዘረባ ናቱ እንታይ እዩ ዝብል ዘሎ? ንመን እዩ ዝብሎም ዘሎ? እዚ ንኤውሮጳውያን ገለ እዮም ኣብቲ ጣውላ ቦታ ስለ ዘለዎም። ኣፍሪቃ ግን ኣብቲ ጣውላ ቦታ የብላን። ስለዚ ኩሉ ግዜ ኣፍሪቃ ኣበይ እያ? ኣብ ሜኑ። ጉዳይ ናይ ኣፍሪቃ ኣብ ሴኩሪቲ ካውንስል መን እዩ ቬቶ ፓወር ዘለዎ? ዝለዓለ መናብር ሓያላት ሃገራት እዮም ዘለዎ። ስለዚ በታ ቃል ናቱ እንታይ ዝብል ዘሎ? ኤግዛክትሊ ነቲ ሓቂ ገሊፅዋ። And this was very, very irritating። ኣብቲ ጣውላ እንተዘየለኻ ኣብ ሜኑ ኢኻ ዘለኻ። ኣፍሪቃ ብዓብያ ኣብ ሜኑ እያ ነይራ። ቻይና ድማ እንታይ ኢሎም? እዚ ቅቡል ኣይኮነ። ስምዖ ናይ ሚኒስትሪ እቲ ላዕሊ ዘሎ ኣንቶኒ ብሊንከን ሚኒስትሪ ጉዳያት ወፃኢ ናይ ኣሜሪካ ስቴት ዲፓርትመንት፣ ታሕቲ ዘሎ ድማ ናይ ቻይና ሚኒስትሪ ጉዳያት ወፃኢ። 不能再允许谁的拳头大，谁就说了算，更不能允许有的国家必须在餐桌上，有的国家只能在菜单里。要确保国家不分大小强弱，都能在多极化的进程中平等。 ቻይና ድማ ኤግዛክትሊ ነቲ ናይ ኣሜሪካ ፊሎዞፊ በንጻሩ እያ ከተተግብሮ ትፍትን ዘላ፣ ወይ ከዓ ንካልኦት ዲፕሎማሲ ክትሓስብ ከላ ኣንጻር ናይ ኣሜሪካ እያ ዘለዋ። እንታይ ትብል? ኣብ ጣውላ እተን ሓያላትን ሃብታማትን ዓቕሚ ዘለወንን ብዙሕ ህዝቢ ዘለወን ገለመለታት ጥራይ ኣብ ጣውላ እንተለዋ፣ እዚ ቅቡል ኣካይዳ ኣይኮነን። እዚ ናይ ኢምፔሪያሊስትስ ናይ ሓያላትን ድኹማትን። እቲ ናይ ዓለም ዲፕሎማሲ ኩለን ሃገራት ንኣሽቱ ይኹና ዓበይቲ መለክዒ ናተን እንታይ እዩ? ሶቨሬኒቲ፣ ልኡላውነት እዩ። ልኡላውነት ዘለዋ ሃገር ዓባይ ትኹን ንእሽተይ ማዕረ እያ። ኣብ UN ኖርማል ኣክቹሊ እቲ ሕጊ እንታይ ዝብል ኩለን ሃገራት ማዕረ ድምፂ እዩ ዘለወን። ግን እቲ ሴኩሪቲ ካውንስል ቬቶ ፓወር ባዕለን ስለ ዝገበርኦ እተን ኣሜሪካን መሻርክታን ዝለዓለ መናብር ሒዘን ኣለዋ። እንታይ ማለት እዩ? ኩለን ሃገራት ማዕረ ድምፂ ክህልወን ዘለዎ። ቻይና ድማ ነዚ ዓይነት ኮሚኒኬሽን እያ ናብቲ ብፍላይ ነቲ ግሎባል ሳውዝ ዝበሃል ኮሚኒኬት ክትገብሮ ትፍትን ዘላ። ንኣሜሪካ ድማ ፅቡቅ ገይራ እያ ትሃርማ ዘላ ኣብኡ። ምክንያቱ ንኤርትራ ክትመፅእ ከላ ልክዕ ከም ዓባይ ሃገር ማዕረ ሃገራ ምዃና ሪስፔክትፉሊ ንፕሬዚደንት ኢሳያስ ክትቅበሎ ከላ፣ ኣብ ጉዳይ ናይ ኤርትራ ድማ ኢደይ ኣይእቱን እየ ትብል። And this is እቲ ትኽክለኛ መንገዲ እዩ። ገለ ገለ ሰብ ትዊስት ስለ ዝኾነ ርእሱ ስለ ዝተበላሸወ ኣሜሪካ ኣትያ ውሽጣዊ ጉዳያት ናይ ሃገራት ክትዕርዮ እዩ ዝፅበ። So ኣሜሪካ እንታይ ክትገብር እያ ትኣትወካ? እንታይ ስለ ዘለዋ? ኣምላኽ ድያ ኣሜሪካ? ውሽጣዊ ጉዳያታ ንሳ ኤርትራን ኣሜሪካን ማዕረ እዩ ዘለወን። ክልቲኤን ልኡላውያን ሃገራት እየን። That's it። ክልቲኤን ልኡላውነት ዘለወን ሃገራት እየን። ስለዚ ልኡላውነት ማለት ከ እቲ ሃገር ኣብ ውሽጣ ንዝኾና ባዕላ ክትውስን ኣለዋ ማለት እዩ። ተዲኹም ኣለኹም ኢንተርናሽናል ቦዲስ UN ድዩ ካልኦት ከዓ ሃገራት ኩላተን ማዕረ ድምፂ ኣለወን። ከምቲ ኣብቲ ጀነራል ኣሰምብሊ ነፍሲ ወከፍ ሃገር ማዕረ ድምፂ ዘለዋ፣ ከምኡ እቲ ድምፂ ድማ እቲ ሴኩሪቲ ካውንስል ብሕጓ መፂኻ እቶም ሓያላት ንሕና ጥራይ ኢና ክንውስን ንኽእል ንምባል ዝገበርዎ እዩ እምበር ኢንተርናሽናል ቦዲ ነፍሲ ወከፍ ሃገር ማዕረ ድምፂ ክህልዋ እዩ ዝግባእ። But at the end of the day, it is what we have ዘለና እሱ እዩ። ቻይና ድማ እቲ ንሕና ንፈጥሮ ሲስተም ብሕጂ እንድሕር ክንፈጥር ኮይና ኩለን ሃገራት ብማዕረ ረፕረዘንት ክኾናሉ ዝኽእላ እየን። ኦፍ ኮርስ ኣብ ናይ ቁጠባ እንተኮይኑ ዓቢ ዘበርክት ዓቢ ሓይሊ ክህልዎ እዩ። እዚ ንቡር ነገር እዩ። እንድሕሪ ሓደ ሰብ 100 እንተውሪዱ እቲ ሓደ ከዓ 10,000 እንተውሪዱ እቲ በዓል 10,000 ዝያዳ ድምፂ ኣለዎ። ባት ንኩልካ ዝፀሉ ነገር ክኸውን ከሎ እሞ ካብ ውሽጣዊ ጉዳያትካ ተዘይኮይኑ ማዕረ ድምፂ ክህልወካ ይግባእ ዝብል ድምፂ ብምሃብ ነቲ ናይ ኣሜሪካ ፊሎሶፊ ኣታክ ገይሮሞ። Now let's go back to እቲ ኮንፍሊክት ካበይ ዝመፅእ ምዃኑ ፅንሕ ኢልና ክንሪኦ ኢና። ኣብ መንጎ ቻይናን ኣብ መንጎ ህንድን ዝግበር ዘሎ ምትፍናን ማለት እዩ። Into Philippine vessels. There were two such incidents this week. First, a Chinese Coast Guard ship crashed into a Philippine Coast Guard ship. Just an hour later, the Coast Guard ship attacked a Filipino supply vessel. The boat was blocked, harassed, and water cannoned. And then the Chinese Coast Guard boat collided against it. We have the visuals for you. Let's play them now. እንታይ እዩ ዝበሃል ዘሎ? ኣብቲ ሳውዝ ቻይና ሲ ዝበሃል ኣሜሪካ ብዙሕ ነገራት እያ ክትፈጥር ትፍትን ዘላ። ንራሽያ ንምድኻም እንታይ ዝብል ሓይሊ ፈጢራ? ጆርጅያ ዝበሃል፣ ዩክሬን ዝበሃል ኩነታት ማለት እዩ። እዘን ሃገራት ራሽያን ዩክሬንን ጎረባብቲ እየን ነይረን። ነዊሕ ዓመታት ከዓ ፀገም ኣይነበረንን። ኢንፋክት ኣብ ውሽጢ ራሽያ፣ ኣብ ውሽጢ ዩክሬን እቲ ምብራቃዊ ክፋል ናቶም ዶኔስክ፣ እቶም ካልኦት እዚኣቶም መበቆሎም ራሻውያን እዮም ኣብኡ ዝነብሩ። መበቆሎም ራሻውያን እዮም። ስለዚ እዚ ህዝቢ እዚ ፀገም ኣይነበሮ። ንዓመታት ድማ ብሓደ እዩ ዝነብር ነይሩ። But at some point ኣብ 2014 exactly CIA ነቲ መንግስቲ ሽዑ ዝነበረ ኣልዮም ናቶም ዝመስል መንግስቲ መስሪቶም ነቲ ኩነታት ድራማ ክሰርሕሉ ጀሚሮም። እቲ ዕላማ ድማ ከመይ ጌርካ ንራሻ ተዳኸም እዩ። ዕላማ ግን ንኤውሮጳውያን ንኽእምኑ እዮም ንራሻ ተዳኸም እዮም ዝብሉ ዘሎ እምበር እቲ ዕላማ ኣብ መንጎ ራሻን ኣብ መንጎ ጀርመንን ኣብ መንጎ ራሻን ኣብ መንጎ ኤውሮጳን ዝነበረ ዝምድና በቲኽካ ንኩሉ እቲ ቁጠባ ንራሻ ብቁጠባን ብወታደራዊ ዓቕምን ንኤውሮጳ ድማ ብቁጠባ ከም ዝደኽሙ ምግባር እዩ ነይሩ እቲ ዕላማ። ነዚ ንምግባር ድማ ዩክሬን ተመሪፃ ማለት እዩ። ቅድም ብጆርጅያ ዝበሃል ተፈቲኑ፣ ድሕሪኡ ኣይሰለጠን። እቲ ፑቲን ቀይሕ መስመር ናቱ ምስ ነገረ ብዩክሬን ድማ ኣብ 2014 ተጀሚሩ መዕለቢ ገይሮምሉ ተሸምጊሉ ተባሂሉ። ብድሕሪ መጋረጃ ግን ንዩክሬን ን8 ዓመታት ኣሰልጢኖም ከም ብሓድሽ ኣብ ውግእ ምስ ራሻ ከም ብሓድሽ ከም ዝዋግኡ ገይሮሞም። እዚ ኩነታት ሕጂ ዘሎ ንሪኦ ኣለና ማለት እዩ። So እቲ ጌም እዚ ምስ ተወደ ራሻ ክትዳኸም ዝሓሰብዎ ኣይሰርሓሎምን። The plan has failed። በንጻሩ backfired። ንዓለም ሙሉእ ኣሜሪካ ከመይ ዓይነት ኣካይዳ ከም ዘለዎ ንዓለም በርሂሉ ማለት እዩ። At the same time ንቻይና ድማ ሓደ ዓብዪ ኣብነት ኮይንዎም ኣሎ። ተመሳሳሊ ኣርእስቲ ድማ ሕጂ ኣብ ቻይና ንርኢ ኣለና። እዚ ሳውዝ ቻይና ሲ ዝበሃል ኣሜሪካ ኣብቲ ቦታ መፅያ ንፊሊፒን ንኣሽቱ ሃገራት እዮም ብመንፅር ናይ ቻይና ፊሊፒንስ ንእሽተይ ሃገር እዩ። ካልኦት ታይዋን ንእሽተይ ደሴት እዩ። ነዚኣቶም እናዓጠቐትን እናበለትን ንህንዲ እውን ከምኡ እናገበረት፣ ምክንያቱ ህንዲ ምስ ቻይና ምትፍናን ስለ ዘሎ፣ ህንዲ ድማ ነቲ ብኮ ክትጥቀመሉ እያ ትደሊ ዘላ። ኣሜሪካ ካብ ቻይና ስለ ትፈርህ ዘላ ከመይ ጌራ ቴክኖሎጂ ናይ ኣሜሪካ ነዚ ናይ ህንዲ ናይ ኣሜሪካ ስግኣት ተጠቂማ ንሕና ክንሕግዘኩም ኢና፣ ብዙሕ ህዝቢ ኣለና ገለ ስለ ዝብሉ ዘለዉ ንዓመታት ሙሉእ ህንድን ኣሜሪካን ፅቡቕ ዝምድና ኣይነበሮምን። ስለምንታይ? ኣሜሪካ ንህንዲ ንባዕሎም ስለ ዘይፈትዋ ዝነበሩ ነታ ፓኪስታን ትበሃል እዮም ዘዕጥቑ ነይሮም። ተረዲኹም ኣለኹም? ነታ ፓኪስታን ትበሃል ሃገር እናዕጠቑ ንህንዲ ይኸብዋ ነይሮም። ሕጂ ግን ፖሊሲ ናቶም ቀይሮም ንፓኪስታን ገዲፎም ናብ ህንዲ ቀይሮም ንህንዲ ክሕግዙ ኣብ ስትራቴጂካዊ ኮኦፕሬሽን፣ ሚሊታሪ ኮኦፕሬሽን ገለመለ እናበሉ ብረታት ድማ ክሸጡላ ጀሚሮም ኣለዉ። So there is a drama going on። እቲ ዕላማ ድማ ከመይ ጌርካ ንቻይና ኣካቢብካ ኣፃቢብካ ኮንቴን ትገብራ። ብወግዒ ዝዛረብዎ ዘለዉ ብምስጢር ኣይኮነን። ብወግዒ ስትራቴጂ ናትና ንቻይና ከመይ ጌርና ኮንቴን ንገብራ፣ ከመይ ጌርና ቀርቂርና ንድሕሪት ንመልሳ፣ እንተዘየለ ክትዕብልለና እያ ዝብል እምነት ኣለዎም። So this is what we see here። እዚ ኢና ንርኢ ዘለና ከም ድራማ ኮይኑ ይመፅእ ስለ ዘሎ እምበር። Do you see what China has been up to? It is escalating tensions, trying to trigger a war at sea, all the while singing sermons of peace on land. Just yesterday, the Chinese Foreign Minister Wang Yi gave an unsolicited advice to other countries. "Don't take sides in the South China Sea," he said. Here's a quote. "We will not allow goodwill to be abused, nor will we tolerate the distortion of maritime law in the face of deliberate infringements. We will take justified actions to defend our rights in accordance with the law. In the face of unwarranted provocations, we will respond with prompt and legitimate countermeasures. We also advise certain countries outside the region not to stir up trouble, take sides, and become disruptors and instigators in the South China Sea. Which countries do you think China is referring to? The United States and India. Let's go one by one now. So እንታይ እቲ ኩነታት ንሪኦ ዘለና? ቻይና እቲ ባሕሪ እንታይ ሽሙ? South China Sea። እዚ ኣብ ገማግም ናቶም እዩ። ኣብ ገማግም ናይ ኣሜሪካ ኣይኮና ንዛረብ ዘለና፣ ወይ ኣብ ገማግም ናይ ህንዲ ኣይኮና ንዛረብ ዘለና። South China Sea። ስለዚ ቻይና ኣብቲ ቦታኣ ዝግበር ዘሎ ምትእትታው ናይ ኣሜሪካ፣ ሓንሳብ ምስ ታይዋን ተፀጊዓ ትመፅእ፣ ሓንሳብ ምስ ፊሊፒን ተፀጊዓ ትመፅእ፣ ሓንሳብ ምስ ካልኦት ደሴታት ኣብኡ ዘለዋ ኮይና ትመፅእ። ኣሜሪካ ብዙሕ ተፅዕኖታት ትገብረላ ኣላ። ቻይና ድማ ኣብዚ እዋን እዚ ብዘይ ቃል ዓለም ከምቲ ናይ ቀደም ኣይኮነትን ዘላ። ኣዝያ ሓያል ሃገር ኮይና ሓያል ምዃና ፈሊጣ ኣላ። ፊሎዞፊካል ተረዲዎም ኣሎ። ናይ ኣሜሪካ ኣካይዳ ተረዲዎም ኣሎ። ፅንሕ ኢሉ ሓደ ዓቢ ስኮላር ክገልፀልና እዩ። So at the end of the day, what we see here is real ንቻይና ንምፅባብ ንምሽጋር ኣብ ውሽጢ ድርኩኺታ መፂኻ ፕሮፓጋንዳ ናይ ሚድያ ህንዳውያን ንኣብነት when it comes to China ፕሮፓጋንዳ እዮም ዝገብሩ። ስለዚ ስለምንታይ የምፃልኩም ኣለኹ? እቲ ፕሮፓጋንዳ ብኸመይ መልክዕ ከም ዝመፅእ፣ ህንዳውያን ምስ ኣሜሪካ ተጎራቢቶም ንቻይና ከድክሙ everything about China ሕማቕ ጥራይ እዮም ክዛረቡ ዝደልዩ። China is day after day፣ ካብ መዓልቲ ናብ መዓልቲ breakthrough technology ገለ ገለ ነገር እያ ተመዝግብ። ንዑ ይምፅእዎን እዮም። ቻይና ከምዚ ኮይና፣ ቁጠባ ናታ ይወድቕ ኣሎ፣ ከምዚ ይኸውን ኣሎ። በቃ ብዛዕባ ቻይና ኔጌቲቭ ጥራይ ክትብል ክትክእል ኣለካ፣ ልክዕ ከምቲ ናይ ኣሜሪካ። And then ካብ ኣሜሪካ ድማ ካብቲ ቢልዮንስ ገንዘብ ኢንቨስት ትገብሮ ዘላ ኔጌቲቭ ብዛዕባ ቻይና ክትዛረብ፣ ካብኡ ድማ መክሰብ ይረኽቡ ማለት እዩ። So what we see here is India is no close፣ ጥቃ ቻይና ዝቐርብ ቁጠባ የብላን ኣብዚ እዋን እዚ። ቻይናን ህንድን ጎረባብቲ እየን፣ ክልቴን ዓበይቲ፣ ግን ዝቀራረብ ቁጠባ የብለን። ኣርባዕተ ዕፅፊ ናይ ህንዲ እዩ ቁጠባ ናይ ቻይና። ካልኣይ ቻይና ሶፊስቲኬትድ ደረጃ ናይ ኢኮኖሚ በፂሓ ዘላ ሃገር እያ። ግን እንታይ ደሊሎ? ኣሜሪካ ንህንዲ ተጎርቢቶም ንህንዲ ሒዞም ንቻይና ከድክሙ እዩ እቲ ዕላማ ናቶም። But at the end of the day ህንዲ ንባዕሎም ሱፐር ፓወር ክኾኑ ዝደልዮም፣ eventually balancing act እዮም ክገብሩ። ምክንያቱ ህንዲ is trying to use all possibilities ነቲ ዘላቶ ኩነታት። ግን again ስለምንታይ ንህንዲ መሪፆም ካብ ቻይና ወይ ንገለ? መጀመርያ ንቻይና እዮም መሪፆም ኮን ህንዲ ገዲፎም እዮም ነይሮም። ንቻይና መሪፆም ኣብዚ ሎሚ መሳርሒ ክትኮኖም እዮም ሓሲቦም። ቻይና ግን ተገምጢላ ሱፐር ፓወር ኮይና ንባዕላ። ሕጂ ንህንዲ ይጥቀሙ ኣለዉ። ህንዲ ድማ ንባዕላ ናታ ኣምቢሽንስ ዘለዋ፣ ናታ ሕልምታት ዘለዋ እያ። But at the end of the day ቻይና፣ ኢንድያ፣ ራሽያ እዚን ሰብ ሃገራት እዚኣተን ጥቃ ጥቃ ዘለዋ እየን። ብዙሕ ስትራቴጂካዊ ምቅርራብ ኣለወን። Yes፣ ኣብ ሓፂር ግዜ ምትፍናናት ይፍጠር ኣሎ፣ but ኣብ long term they really know ኣሜሪካ እንታይ ጌም ክትፃወት ከም ትኽእል። ናይ ኣሜሪካ ነገር ዘይርድኦም ኣይኮኑን። እቲ ሕቶ ንግዚኡ እቲ ድራማታት ይቕፅል ኣሎ። ኣብ ነዊሕ ግዜ ግን ናበይ ገፁ ክምዕብል እዩ? ለቢሞም እቲ ኩነታቶም ክፈትሑ ይኽእሉ ድዮም ወይስ እቲ of course ተወዳደርትን ምትፍናንን ኣብ ጎረባብቲ ዘሎ ሓይሊ ኩነታት እዩ። ነዚ ኩነታት እዚ ግን ናብ ውግእ ተስግሮ ወይስ ዲፕሎማቲካሊ ክትፈትሖ ትኽእል? እቲ sensationalization ናይ ሚድያ ገዲፍና እንተሪናዮ ፅቡቕ እዩ። There is one thing I want you to listen። በዚኣ ንጀምር እሞ ኣብ ካልእ ከይከድና ከለና ኣብ ዝሓለፈ ኣምፅኤልኩም ነይረ። ኣብ ፕሬዚደንት ናይ ኤውሮጳዊ ሕብረት እንታይ ኢሉ ኣብ ትዊተር እውን ፖስት ገይረያ ነይረ። ኣብ ኤውሮጳ ዘለኹም ነዚኣ ፅቡቅ ጌርኩም Competitive was based on China and Russia. Energy and market. You, US takes care of our security. You, China and Russia provide the basis of our prosperity. This is a world that is no longer there. Our prosperity has been based on cheap energy coming from Russia, Russian gas, cheap and supposed affordable and secure and stable, which has been proved not the case, and the access to the big China market for exports and imports. እዚ ቶፕ ዲፕሎማት ናይ ኤውሮጳ ሕብረት ጆሰፍ ቦሬል እዩ። ሃብቲ፣ ምቾት፣ ቁጠባዊ ፅቡቕ ህይወት ናይ ኤውሮጳ ኣብ ሰለስተ ነጥብታት ዝተመርኮሰ እዩ ነይሩ ይብለና ነይሩ። ዕዳጋ ናይ ቻይና ኢምፖርት ክንገብርን ኤክስፖርት ክንገብረሉን፣ 1.4 ቢልዮን ህዝቢ ማለት እዩ። So ብሕሱር ንገዝእ፣ ንብረትና ድማ ብክቡር እናሸጥና ምቾት ነይሩና። እቲ ብክቡር ንሸጦ ንብረት ኣብ ገዛና ንጥቀመሉ ፀዓት ብሕሱርን ብፅፉፍን መንገዲ ካብ ራሽያ ንወስዶ ነይርና። ዝኾነ ይኹን ወተሃደራዊ ይኹን ገለ ስግኣት ከይመፀና ድማ ኣሜሪካ ትከላኸለልና ነይራ። ሰለስተ ነጥብታት፣ ሰለስቲአን ድማ ካብ ኢዶም ወፃኢ እየን። ሰለስቲአን ነጥብታት ድማ ተኣልየን። እዚአን ኣብ ዝሓለፈ 30 40 ዓመት ዝነበርዎ ህይወት እዩ። ቅድሚኡ ዝነበረ ቁጠባ ናቶም ብምሉእ ብመግዛእቲ ካብ ኣፍሪቃ ጓሕጒሖም ብዝወሰድዎ ፀጋታት እዩ ተበፂሑ። ኣብ ዝሓለፈ 30 ዓመት ድማ ነቲ ኢንዱስትሪያላይዜሽን ነቲ ተጠቂሞም ናይ ራሽያ ሕሱር ነዳዲ፣ ዕዳጋ ናይ ቻይና፣ ጸጥታዊ ጋራንቲ ናይ ኣሜሪካ ተጠቂሞም ዝበፅሖም ሰለስቲአን ጠፊአን ኣለዋ ኢሎም ሕጂ። So what does that mean? ኤውሮፓ ህይወታ ከም ቀደም ክኸውን ኣይኮነን። So they are trying to ናብ ኣፍሪቃ ክምለሱ፣ ናብቲ ክኸዱ፣ ናብቲ ክኸዱ ላዕልን ታሕትን ይብሉ ኣለዉ። But still they are making wrong decision after wrong decision። ብዙሕ ግዜ ጌጋ ስጉምቲ። ወተሃደራዊ ዓቕሚ ንክሃንፁ ዝብልዎ ዘለዉ እዚ ስምዕዎ። So እዚ ንኤሮፓ ዘለኻ ፅቡቅ ጌርካ ከተስተማቕረሉ። The heart of this must be a simple principle. Europe must spend more, spend better, spend European. We will put forward some proposals in the next weeks with the first ever European Industrial Defence Strategy. One of the central aims of the strategy and the European Defence Investment Programme that will come with it will be to prioritize. So ከምኡ ድማ ፕሬዚደንት ናይቲ ኮሚሽን ቫንደርላይን፣ ኡርሱላ ቫንደርላይን እንታይ ኢላ? ኤሮፓ ኣብ ሚኒስትሪ ዲፈንስ ኢንቨስት ክገብር ኣለዎ፣ ወተሃደራዊ ዓቕሚ ክሃንፅ ክብገስ ክኽእል ኣለዎ። ስለምንታይ ከምዚ ኢልና ክንከይድ ኣይንኽእልን ኢና። ወተሃደራዊ ዓቕሚ Jews are the number one employer of Jews. Asians are the number one employer of Asians. East Indians are the number one employer of East Indians. Arabs are the number one employer of Arabs. And every immigrant group that has ever come to this country understands this but us. We too, ultimately, within the next 100 years, must become the number one employer of our own people. The Asian population has solved their own unemployment problem by one simple thing: Chinese restaurants. እንታይ ይብለና ጸኒሑ? ኤስያውያን ንኤስያውያን ስራሕ ይፈጥሩ፣ ወይ ከዓ ካምፓኒ ናይ ኤስያውያን እንተሎ ኤስያውያን እዮም ዘስርሑ። ናይ ቻይና ሬስቶራንት ተኸይድካ ቻይናውያን እዮም ዝሰርሕዎ። ናይ ህንዲ ሬስቶራንት ተኸይድካ ህንዳውያን እዮም ኣብኡ ዝሰርሑ። ስለዚ ዓረብ ንዓረብ ናይ ምስራሕ ክእለት ኣለዎም። ቱርኪ ንቱርኪ ናይ ምስራሕ ክእለትን ልምድን ኣለዎም። ቻይና ንቻይና፣ ህንዲ ንህንዲ። እቲ እንኮ ንሕብረተሰቡ ብዙሕ ዘየስርሕ ጸሊም እዩ። ሓበሻ እኮ ንሓበሻ ናይ ምስራሕ ካብኡ ናብኡ ኣለና እዩ። ግን ብሓፈሻ ንሓድሕድና ሰፖርት ናይ ምግባር ዓቕምና ድኹም እዩ። ስለዚ እንታይ ዝብል ዘሎ? ጸለምቲ ኢን ጀነራል፣ ኣረ ካብቲ ድኻምነት ናቱ ነቶም ጸለምቲ ኣሕዋቱ ሊፍት ኣፕ ንላዕሊ ንምምጻእ ኣይንሰርሓሉና። ንዑ ክሳብ ዘይገበርና ድማ ንላዕሊ ክንከይድ ኣይንኽእል ኢና። ብፍላይ ኣብ ስደት ንዘለና እዩ ዝዛረብ ዘሎ። ስለዚ ብተደጋጋሚ እየ ዝሰምዕ፣ ኣብ ስራሕ ዕድል እንተለካ፣ ናይ ትምህርቲ ዕድል እንተሎ፣ ነቶም ኣሕዋትካ፣ ነቶም ካልኦት ኣብ ኮሌጅ ቦታ ከም ዘሎ ትፈልጥ ኮይንካ ገለ እንተሎ፣ ንበይንኻ ሓበሻ መፂኦም ኣብዚ ከብሉኒ ዘይኮነስ፣ ኣብዚ ኣሎ፣ ኣብዚ ኣሎ ኢልና ናይ ምሕባር ሓላፍነት ክንወስድ ክንክእል ኣለና። እዚኣ ንእግረ መንገደይ ክጠቕሳ ይደሊ። ስለዚ በይንኻ ኣይኮንካን። ንበይና ዝነውሐት መሸላ ወይ ንዑፍ ወይ ንወንጭፍ እዮም ዝብሉዋ። ስለዚ በይንኻ ክኸውን ኣይክእልን እዩ። ምስ ህዝብኻ ሓቢርካ፣ ምስ ኣሕዋትካ ክትዓቢ ተኽኢልካ እዩ እቲ ዝበለፀ። Listen now another፣ ኩሉ ግዜ ሕውስ ከብለልኩም ደስ ስለ ዝብለኒ። Bull case north. Your price target for Bitcoin is bull case north of 1 million US dollars. So if you had that bull case for more than 1 million USD Bitcoin, has your forecast timeline to reach that price now shortened? Yes, that target, what we evolved in, it was before the SEC gave us the green light. So ትሪእዋ ዘለኹም ካቲ ውድ ትበሃል ናይቲ ኣርክ ኢንቨስት ዝብል ካምፓኒ CEO እያ። ሓደ ካብተን ዌል ሪስፔክትድ ዝኾነት ኢንቨስተር እያ። ናብ ቴስላ ካብ ቅድሚት ኢንቨስት ብምግባር ማሲቭ ጌይን ወይ ከዓ ዓቢ መኽሰብ ዝገበረት ካምፓኒ ናታ ድማ ቢግ ኢንቨስተር ኣብ ቴስላን ኣብ ኢለን ማስክ ካምፓኒ ወላ ኣብ ስፔስ ኤክስ እውን ኣብ ካልኦት እውን ብዙሕ ኢንቨስት ትገብር እያ። ብቴክኖሎጂ ኣዝያ ፍልጥቲ እያ። ኣብ ቢትኮይን ድማ ሓደ ቢትኮይን ሚልዮን ዶላር ክኸውን እዩ ብምባል ፕሪዲክት ዝገበረት እያ። ስለዚ again she has a huge prediction። ዋላ እቲ ግዜ ታይሚንግ ናቱ እውን ተቐያይሩ ትብል ኣላ። ቢትኮይን ባይ ዘ ወይ ለንቀነ ሬኮርድ ናታ ኦል ታይም ሃይ 70 ሽሕ ሃሪማ ነይራ። ሕጂ ኣብ ከባቢ 68 ናብ 70 ሽሕ ዘሎ ወለቕ ዘለቕ ትብል ኣላ። ካልኦት ኩሎም ክሪፕቶ በዓል ኤቴሪየም ካልኦት ኩላቶም ፒክ ኣፕ ገይሮም ኣለዉ። ካብ ቅድሚ ኣርባዕተ ወርሒ ሓሙሽተ ወርሒ 1700 ዝነበረ ሎሚ 4000 ከባቢ ይገማገም ኣሎ ኢት ማለት እዩ። What we see here is transformation ናይ ኢኮኖሚ ናይ ዓለምና። እዚ ኸ እንታይ እዩ? ኣብ ከመይ ኩነታት እዩ ከምዚ መፂኡ ዘሎ እንተሪኢልና ኣሜሪካ ሬከርድ ለቨል ኣብ 100 መዓልቲ 1 ትሪልዮን ገንዘብ ዕዳ ትልቅሓሉ ዘላ። ኣብ 100 መዓልቲ 1 ትሪልዮን ዕዳ ናይ ኣሜሪካ ንድሕሪየን ዘለዋ ኩለን ዓበይቲ ሃገራት ደሚርካ ክንዲ ዕዶም ኣይከውን እዩ። ካልእ ቪድዮ ገይረልኩም ነይረ። ስለዚ ኣብ ቢትኮይን ስቶሪ history, there is a history on the making። እዚ ስለ ዝበልኩኹም ብስምዒት ክትወስድዎ የብልኩምን። ዘድሊ መፅናዕቲ ግበሩ። ኢናፍ ግዜ ወሲድኩም ኣንብቡ። The Bitcoin Standard ትብል መፅሓፍ ኣላ። Go read that book, maybe it can help you። ስለዚ ኣንብቡ፣ ፍለጥዎ ቅድም። ስቕ ኢልካ ኣይኮነን፣ ፈሊጥካ ስጉምቲ ክትወስድ እየ ዝያዳ ኣነ ዘተባብዕ። Right. And I think that was a major milestone, and it has pulled forward the timeline. One thing I will say, right now, No wirehouse, so whether we're talking about Morgan Stanley or Merrill Lynch, B of A, or UBS or Wells Fargo, no platform has approved Bitcoin yet. So all of this price action has happened before they approved it. And so So እንታይ እያ ትብል ዘላ? ምናልባት ቢትኮይን ሓሊፍኒ ከይትብል ኢላ እያ። እቶም ዓበይቲ ባንክታት ክሳብ ሕጂ ኣፕሩቭ ኣይገበርዎን ኣለዉ። እዚ ኩሉ መፂኡ ዘሎ እቶም ነናእሽቱ ትካላት ንገብሮ ዘለና ኣዶፕሽን ግለሰባት ዝገብርዎ ዘለዉ ንሳቶም እዮም እምበር እቶም ዓበይቲ ኢንስቲትዩሽንስ ገና ኣይጀመሩን ኣለዉ። ዋላ እኳ እቲ ናይ ኣሜሪካ ሴክ ዝበሃል Security and Exchange Authority Commission ማለት እዩ፣ ንሱ ኣፕሩቭ ስለ ዝገበሮ ነቲ ETF ዝበሃል ንሱ እዩ ነዚ ናይ ለንቀነ ከባቢ 43 42 ከሎ እዩ እቲ ETF ኣፕሩቭድ ኮይኑ ካብ 43 ሽሕ ናብ 68 ሽሕ ዘደየቦ ኦልሞስት እሱ እዩ። ኣብ ዝመፅእ ዘሎ ወርሒ ኣብ ኣፕሪል ድማ እቲ ሃፊንግ ዝበሃል ኣሎ። ንሱ ድማ መሊሱ ካልእ ሞመንተም ክውስኸሉ እዩ። At the same time እቲ ናይ ኢኮኖሚ ኮንዲሽንስ ናይ ዓለምና ድማ ንሱ ኢሌክሽን ይር እዩ። ስለዚ እቲ ሰንትራል ባንክ ናይ ኣሜሪካ ብዙሕ ገንዘብ ፕሪንት ክገብር እዩ ነቲ ቁጠባ ኣርቲፊሻሊ ፅቡቅ ክመስል፣ ባይደን ክምረፅ ተደልዮ እሞ ቁጠባ ፅቡቅ ክመስል ኣለዎ። ንዑ ክገብር ድማ እቲ ሰንትራል ባንክ ምስኡ ዝኸይድ ፖሊሲ ክገብር እዩ። ብዙሕ ገንዘብ ፕሪንት ክኸውን እዩ። እዚ ድማ እቲ ገንዘብ ፕሪንት ክገብር ከሎ ኣሰትስ ዋላ ስቶክ ማርኬት ይለዓል ዘሎ፣ ኦል ታይም ሃይ እዩ ዘሎ ስቶክ ማርኬት። ስለዚ ኣገይን ገንዘብካ ብካሽ ዘሎ እሱ ጥራይ ዘይሰርሕ ዘሎ እምበር እቲ ካልእ ኩሉ ይሰርሕ ኣሎ። Now let's go to my last part, which is the best part. ከመይ ገይሮም ዝሰጋግርዎ ተመሊሳ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ። ዝወዳደሮም ክህሉ ይብሉን። ዓለም ክጉብትዋ ኣለዎም። ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም። ክረግፅዎ ደለዩ ክረግፁ ክእሉ ኣለዎም። መወዳድርቲ ዘይብሎም ክነብሩ ክእሉ ኣለዎም። እዚ ኩነታት ንከምኡ ዘፍቅድ መስል ሕልሚ እየ ትብላና። እዚ ንኩነታቶም እውን ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለ ዝደልዩ ክርድእዎ እውን ክእሉ ድዮም ኢልካ ይርድእዎን እዮም። እዚ ወረቐቱ ጨሞ ዘለዉ ሓደሽቲ ንስትራተጂታቶም ገልፅ እዮም ጨሞ ዘለዉ ናታቶም ናይ ቅመራ ጌጋ ዘረጋገፅ ጥራይ እዩ። ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደርኦም ሳዕቤናትን እዚ ንሪኦ ዘለና እዩ። እምበር ረጊኦም ሓሲቦም ዘይከውንን ዝኸውንን መምዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም፣ ራህዋ እውን ከምፁ ክእሉ እዮም ኢልካ ኣይትሓስብን። ናይ ሓደ ድራር ትምንዝዕ፣ ናይ ሓደ ምሳሕ ትምንዝዕ፣ ነዚ ትጭልግም፣ ነዚ ትረግፅ ናይ ጫካ ስርዓት እዩ። ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ። እዚ ሕጂ ንሪኦ ዘለና ተወዲኡ ዝሑል ኩናት ኣብቂዑ ኣብቂዑ ተባሂሉ ኣጋጣሚ ከዓ ምስ ናይ ናፅነትና ኣጋጣሚ መፅዩ ኮን ዶ ኮን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ እዘን ዝሓለፋ 30 ዓመታት ዝረአናዮ ነዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ እዩ። ካልእ መምኽነይታ ኣለዎ ኢልካ ክትዛረብ እውን ኣይትኽእልን ኢኻ። መጋበርያ መጋበርያ እዩ። ዝበልዎ ዝገብር መኽሰብ ኣለኒ፣ ዝብላዕ ኣለኒ፣ ዘብል ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ዝነበሩ። ጸፊዑ ቅርሺ እንተሃበካ እንታይ ክጎድለካ ኣሎ? ምስኣቶም ትኸይድ ተጸፊዕካ ቅርሺ ትወስድ ትካየድ ተብል። ከምኡ እናበለ ምስኦም ትኸይድ ኣሎ ከይድ ክትብል ትኽእል። ኣብ መወዳእታ ግን ናይዚ ናይ ዓለም ሰላም ዘርግ ዘሎ ቀጻሊ ህውከታት ዘምጽእ ዘሎ እንታይ እዩ ጠንቁ? ካበይ ካበይ ዝብገስ ዘሎ እንድሕር ኢልካ ከይድካ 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 ናብኣቶም ትመጽእ። እዚኣ ሕጂ ዘላ ኩነታት ኣብ ከባቢና እንታይ ጽልዋ ኣለዎ? እዚ ሒዞሞ ዝጸንሑ ናይ 30 ዓመታት ስትራቴጂ ፋሕፋሕ ኢሉ ተባታቲኑ እዩ። ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድእዎ እዮም እንድሕር ኢልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል? ጽባሕ ንግሆ ከ ንቻይና ኮንተይን ክገብርዋ ተበጊሶም ወይ ትሰምዑ ኣለኹም? እዚኣ እታ ክፋል። ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ጸወታ የዋጻጽኦም መስል። በየናይ ሎጂክ ከምኡ ኢልካ ክትሓስብ ትኽእል? እዚ ክፈጥርዎ ደልዩ ዘለዉ ፓሲፊክ ኣብ ዝተፈላለየ ከባቢታት ሓንሳእ ንህንዲ ምስ ቻይና ተጋጭዋ፣ ንህንዲ ምስ ፓኪስታን ተጋጭው፣ ህንዲ ተምጽእ ምስ ጃፓን፣ ምስ ኣውስትራልያ፣ ምስ ደቡብ ኮርያ ኣጋጣጢምካ ሓደ ኣላያንስ ትፈጥር፣ ኣብ ፊሊፒን እንታይ ትገብር፣ ኣብዚ እንታይ ትገብር። ናይ ዝጠፈሸ ምህዞ እየ ዝብል ኣነ። ምስ ጠፈሸ ሰብ ምህዞ በዝን በትን ጣበብ። ናበይ ገጻ ክትከይድ ትኽእል ኣሜሪካ በዚ ሕጂ ዘላቶ ኸ? እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ? ኣስታት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገጹ ከይድ ጽባሕ ንግሆ? እዚ ሕጂ ዘርእዩና ዘለዉ መንገዲ ናይ ዩክሬን ዘሎ ኤግዚቢሽን ናይ ወተሃደራዊ ኣጽዋር ናበይ ናበይ ገጹ እንታይ ዕላምኡ? ዜርካ ዜርካ ተሪኢኻዮ እዚ ሕማም እዚ ክሳብ ዘይተዓገሰ ኣብ ከባቢና ኹን ወፃኢ ካብ ከባቢና ብዙሕ ነገር ክንፅበ ንኽእል። ልዕሊ ኩሉ ግን ንርግኣትናን ንሰላምናን ንራህዋናን ስትራቴጂና ፈሊጥና ንሰርሕ። እዚ ብድሆታት እዚ ግን ተርፍ ኣይኮነን። እዚ ብድሆ እዚ ኣሎ። መዓልቱ በሊዑ ክውድእ እዩ ኢልካ ክትሓስብ ትኽእል ኢኻ። በዚ ሕጂ ዘለዎን ፅባሕን ድሕሪ ፅባሕን ክሓስብዎ ዝኽእሉ ግን ኣይቅይሩን እዮም። ትማሊ ኲናት ተወዲኡ ናይ ጃንዳ ወያነ ብኡ ደቂሶም ኣይሓድሩን እዮም። ከመይ ጌርካ ካልእ ሽግራት ትፈጥር፣ በየን በየን ትፈጥር፣ ከመይ ከመይ ጌርካ ተጣቁስ፣ ከመይ ጌርካ ተናቁት፣ ከመይ ጌርካ ትምንዝዕ ክቕይርዎ ክእሉ እዮም። እዚ ባህሊ ዝብል እንድሕር ኣሎ ኮይኑ ኣብ ጌጋ ከምቲ ናታቶም ክወድቕ ተዘይኮይኑ ንርኣየካ። ሕጂ እዚ ንዓለምና ድርብጥ ዘሎ ዋላ እዚ ሓድሽ ወረቓቕቲ ምፀሞ ዘለዉ ክንበብ ኣለዎ። ኣብ መንጎ መስመራት እናንበብካ ክትርድኦ ክትክእል ኣለካ እንታይ እዮም ዝብሉ ዘለዉ። እዘን ሕጂ ንኮንቴይንመንት ኢሎም ሰሪዖመን ዘለዉ ብደረጃ ንማለቱ እዩ። መጀመርያ ሩስያ ክትስራዕ ትኽእል፣ ቻይና ምስኣ ትመፅእ፣ ንኢራን ከእትውዋ ክእሉ ናብኡ፣ ንሰሜን ኮርያ ኢሎም ከእትዉ ክእሉ፣ ንካልኦት ከእትዉ ክእሉ፣ ብዙሕ እቲ ሊስታ። እቲ ብኡ ጠቒሶሞ ዘለዉ መመኽነይታታት ኢሎም ጠቒሶሞ ዘለዉ ብኡ ጥራይ ተሓፂሩ ዝተርፍ ኣይኮነን። እቲ ፍልስፍናን ቃልና ናይ ኣእምሮን ክሳብ ዘይተቐየረ። Exactly. ከምዛ እትሪእዋ ዘለኹም he really explains it very well. ክውስኸላ ዝኾነ ዝውስኸላ የብለይን። ከምታ ዝበላያ እቲ ዝበሎ ቅድሚ ዓመት ኣቢሉ ዝተዛረቦ exactly on time ክትግበር ንርኢ ኣለና። ኣብ real time everything እቲ ዝበሎ ሓደ ብሓደ ክፍፀም ኢና ንሪኦ ዘለና። And this is a very important thing to observe. በዚ ኮይኑ በቲ ናይ ሎሚ ኣርእስቲ ኣብዚ ክውድየ ከም ወትሩ I hope ገለ ነገር ዝምህረኩም ክትረኽቡ፣ ዕላማ ድማ በቲ ሓደ ሓበሬታ ክኾነና በቲ ድማ ተማሂርና መንገድታትና ከነስተኻኽል ስቕ ኢልካ ሰሚዕካ ትኸዶ ዘይኮነስ ክትሓስበሉን መንገድኻ ከተስተኻኽልን ድማ ይፅውዓካ። ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ነዚ ቻነል ኣገዳሲ እዩ እናበልኩ ናይ ሎሚ ኣርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ፀፅቡቕ እናተመነኹም እዚኣ ዓለምና ብኣርቲፊሻል ኢንቴሊጀንስ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕጉሰኩም ድማ ይኽእል እዩ። Thank you.